ሰላም፣ ኣብ ናይ ሎሚ መደብና ሰበይተይ፣ ክልተ ደቀይ፣ ክልተ ኣወዳት፣ ሓንቲ ጓል። በቃ ኸላስ ተስፋ ምስ ሰኣኑ፣ ምስ ሓደ ወታደር ይኸሎም ኪዱ በሎም፣ በቃ ኪዱ። ኣነ ከም መግፍ ሕዛ ንዓ ሕዛ ላዕለዋይ ቤት ፍርዲ ሞኒካይት ሓራካይት ኣፍቂደልካ ኣለኹ። ንዓ ኣትሕዛ ጽቡቕ ትሕጸባ ዝስተ ጓል ትግራይ ከላትካ እዚኣ መንነታ ይፍለጥ። ሓንሳብ መለይ ትሕዝ፣ ሓንሳብ ናብትን ናብትን ትዲ። ሃፍቶም ብጣዕሚ እየ ዘፍቅረካ፣ ብጣዕሚ እየ ዝኾርዓልካ፣ ሓበነይ ኢኻ ንዓይ። ኩሉ ግዜ እውን ብጣዕሚ እየ ዝሕበነልካ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እየ፣ እዚኦም ነዚኦም እየ፣ ድወደ እዚኦም እየ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ። ኣትደይ፣ ስደት ከመይ ኣሎ ደልክኒ? ኣነ ኣምላኽ መስገን ደሓን ኣለኹ ደይ ማዕረይ። እምበር ስደት መሪር ቃንዛ እዩ። ማዕዶ ማዕዶ ኾንካ፣ ተፈላሊኻ መዓስ ጥዑም ኮይኑ ደይ ማዕረይ። ናፍቖት በርቲዕኒ ደይ ማዕረይ። ዘለኹ ህይወት ህይወት ኣይኮነን። እቲ ምንታይሲ፣ ካብቲ ጥዑም ባህርያትክን ሕቑፎኽን ጥዑም መኣድኽን መግብኽን ተፈልየስ፣ ኣብ ስደት ክጥዕመኒ ኢልኪ ትሕሰቢ ደይ ማዕረይ? ኣይጠዓመንን። ክንተዓራረፍ ክንተሓቋቖፍ ምዃንና ኣይጠራጠርን እየ። መዓስ ምዃና እየ ዘይፈልጣ ደይ ማዕረይ። ግድን ከኣ ንመን ኢልዎ ፈጣሪ ደይ ማዕረይ። ተዘይኮይኑ ጥዒምዎ ዝነብር ኣብ ስደት ሰብ የለን። ስደት መሪር ቃንዛ እዩ። ምፍልላይ እቲ ዝኸበደ ኣብ ህይወት እዩ ደይ ማዕረይ። ኣስከታ ኣይጠምተኒ። ትፈልጠኒ ዲኻ ንዓይ? እዋ ኣይትበል፣ ንዓይ ትፈልጠኒ ዲኻ? ኣይፈልጠካን። ንዓይ ትፈልጠኒ ዲኻ? ኣይፈልጠካን። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ ሓቃ እንድያ ደኣ እዛ ዩቲዩበይ ምኽያድ ክትኣቢ ከማኻን ደቂ ከማኻን እንተተጻዒኖም ደኣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብክንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እዋ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ዶ ክህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልና ሲ ምስ ህዝቢ ዓለም ሙሉእ ከተዋርደና ንዓይ? ወገሽላዕላዕ ዲኻ ትብል ኔርካ ኾንካ? እዋ። ኣብዚሐ እወ። እዋ። ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? እዋ። ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣቐምጦ እሞ፣ ደርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ኣይጸዓንኩዎን፣ ደሓን፣ ናብቲ ዝጸዓኖ ክንከይድ ኣውርዶ እሞ፣ እቲኣ ኸኣ ደርብዮ፣ እቲኣ ኸኣ። ኣብየ፣ ኣውርዳ ኸኣ። ተሸላሕ፣ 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 ተጸፋሕ ከኣ። ኣለካ ዲኻ ደ? ዓጢቐልካ እንዴ? ኣውርዶ፣ በል፣ ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። እቲ እምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይረኣዩ። ጽርግያ ሙሉእ ደሰርሕ ደንጎላ ሒዝካ መጺኻ ንዓናይ ናብ መን ክወስደካ እየ? ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ። ተማላእ ኢኻ፣ ማን ሕፈሶ እዚ፣ ሕፈሶ። መዓንጣ ከብድና ቆሪጽና ዘሎ ሰብ ኣሎ፣ እዚ ሃዛርድ ዝበሃል ኣሎ። ብሓባር መዓንጣ ከብድና ቆሪጽና። እወ፣ ንዓናይ ደሓን ክወስደካ እየ። ከመይ ዓይነት ጽጋብ እዩ? ዋ፣ ንዓናይ ስጉምትኻ ኣይጸላእኩዎን። ንዓናይ፣ ንዓናይ፣ ከምዚ እንዲ ደኣ ፍታሕ እንዲ፣ ፍታሕ እዩ፣ ንዓናይ። ሃፍቶም ብጣዕሚ እየ ዘፍቅረካ፣ ብጣዕሚ እየ ዝኾርዓልካ፣ ሓበነይ ኢኻ ንዓይ። ኩሉ ግዜ እውን ብጣዕሚ እየ ዝሕበነልካ። 1000 ዓመት ክትነብረለይ እየ ዝደሊ። ኣንበሳ ኢኻ ንዓይ። ኩሉ ግዜ ከዓ ኩርዕቲ እየ ብኣኻ። ንዓኻ ዝወለደት ማህፀን ትባረኽ። ኪሮሰይ ብጣዕሚ እየ ዝፈትወኪ። ማህፀንኪ ይባረኽ። Thank you። እዚ ቃላት እዚ ምስ ሰማዕኹ ልበይ ተተንኪፈ መሪቐዮም ነይረ። ንሱ ካብ ትግራይ ንካናዳ ክኣቱ ናብኣ እሞ ናብራ ፍቕሪ ህይወት ከስተማቕሩ መሪቐዮም ነይረ። መሪቐዮም። ንሳ እውን ሃብቶመይ ኢላ ተወቂጣ ነይራ። ግን ፍቕሩ ተኾሊፉ። ኣሕሊፉ ዝሃበኒ እኮ ባዕሉ እዩ። ወስጋብ ትማሊ ይካትዓ ነይረ። ስጋብ ትማሊ ብዙሕ ነገር ይብል ነይረ። ሃይሚ ሲስተረይ፣ እዚ ዝበልክዮ መሓዝቱ ገለ ትብሊ ኩሉ ክኸይዶ እየ ኣነ፣ ይጽበ እየ ዘለኹ። ኩሉ ብውሽጠይ ደሓን ኩሉ ሰላም እዩ እናበልኩ ይኸይድ እየ ዘለኹ ኣነ። ስቲል ንዑ በጃኹም ተዛረብዎ። ሓደ ነገር ይግበር። ስቲል ግን ፖስት ይገብር ኣሎ። ዋ፣ እንታይ ማለት እዩ? ኣነ እኮ ሕፍረቱ እየ እኮ። ኣነ ክብረቱ እየ። ንፈለወር ኢልካስ፣ ደው ኢልካ ሰበይትኻ ተቐጥቀጥ፣ እንታይ ማለት እዩ? ብዝኾነ ንሱ ሎሚ ምስ መጋድልቱ ኮይኑ ብጸይተይ ብምባል ቪድዮ ክዝርግሕ እንከሎ፣ ንሳ ኸኣ ከምዚ ትርእይዋ ዘለኹም ባንዴራ መለይ ሒዛ መለየይ መዓረይ ክትብል ጀሚራ ኣላ። እቲ ፍቕሪ ፋሕፋሕ ኢሉ ኣሎ። ንሱ ምስ ብጸይቱ፣ ንሳ ምስ ብጾታ። ኣብ መወዳእታ ክብሎ ዝደሊ፣ ተጋሩ፣ ወድኹም ድዩ በዲሉ፣ ጓልና እያ በዲላ፣ መን እዩ ጠሊሙ፣ መን እያ ጠሊማ፣ ብዘየገድስ ጉዳዮም ግን ተዓጽዩ ኣሎ እሞ፣ በቃ ኣይነሰክፎም፣ ኣይነሰክፎም፣ ሕሉፍ እንዳዘከርና ኣይነሰክፎም፣ ጉዳይ ተዓጽዩ ኣሎ፣ መመገዶም ጀሚሮም ኣለዉ ክብል ጸብጻብ ክሕብረኩም እየ መጽየ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፋራ ማለት ቃል ብቓሉ እንታይ ማለት እዩ? ፋራ ማለት ሕጂ ቃል ብቓሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸኣ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? እወ። ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማር ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ጽቡቕ፣ እወ። ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እወ። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ፣ ኣዝማሪኖ ይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከኣ፣ ወላ ኣብ ድራማታትና ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ፣ ከምኡ ኣይኮነን። እወ። ኣብ ገጠር ዘሎ ኣዝማሪኖ ከኣ ይሓይሽ ካብ ኣስመራ ዘሎ ፋራ። እወ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ፣ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከኣ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ፣ ንቕሓትካ እዩ ዝውስኖ። እወ። እዚ ኣነ ኮይኑ ዝስምዓኒ ማለት እዩ። እወ። ዋ፣ ስማዕ እንዳ ኣብ ሊብያ ዘሎ ሰብሲ ንኤርትራ ይምለስ ነይሩ ኢልካ እንታይ ትብሎ? ሶማል እኮ ንሶማል ተመሊሶም። መንግስቲ ሶማል ወሲድዎም ሕራይ ኢሎም ከይዶም። እንታይ ኮይኑ ኤርትራዊ ካብ ሊብያ ንኤርትራ ዘይኣቱ? This is the question። እዚ እዩ ትሕቶ። ኤርትራዊ እንታይ ኮይኑ ሊብያ ንኤርትራ ዘይከይድ? Why? ዓደይ ክኸይድ ኣይደልን እየ ካብ ሊብያ እንተኢልካስ፣ what does it mean? ከመይ ገይሩ ሓደ ሰብ ካብ ገሃነም እሳት ሓዊ ቃልቃል ዝብል ዲንን ሓውን ዝወድቕ ዘሎሲ ኣይከይድን እየ ንኤርትራ? ስለምንታይ? ክትመውት ኢኻ ኣፈሙዝ ብረት ኣብ ግንባርካ እንዳበልዎ ከለዉ ስለምንታይ ኣይከይድን ይብላ? What's the reason? This is the question we have to ask. እዚ ሕቶ እዚ ክንሓትት ኣለና። ከመይ ገይሩ እዚ ዜጋ፣ እዚ መንእሰይ እዚ ከምኡ ኮይኑ ኣሎ? ሽዑ ሓደ መፂኡ፣ ሓደ ቁሩብ ዓዋን ዝኾነ ገንዘብ ፈትዩ ይብለካ። ዋላ ገንዘብ እንተፈትዩ እኮ ስለምንታይ ገንዘብ እኮ ኣብ ሙሉእ ሶማል፣ ኣብ ሙሉእ ኢትዮጵያ፣ ኣብ ሙሉእ ኣፍሪቃ እኮ ገንዘብ እኮ በሽበሽ እኮ ይኮን። እታ ሽግር እንታይ እያ መሲልካ? እታ ኖርማል ላይፍ ክረኽባ ስለ ስለዚስ ኩለን ሃገራት ዓለም እኮ ንኤርትራዊ ኣማራፂ ኮይነን። ንጫድ ዝኾኑ ኤርትራውያን ኣለዉ፣ by the way, you know that, right? ካብ ሊብያ ንጫድ ዝመረፁ ኣለዉ፣ ንጫድ ዝኣተዉ። Can you imagine? እዚ፣ I mean, sorry, ኒጀር። ኒጀር ማለት እኮ ደዘርት እኮ እዩ። ካብታ ለምለም ዓዶም ስነታ ኒጀር መሪፆም። What does it mean? ኣብ ዘመነ ኢሳያስ፣ ኖ፣ ኖ፣ ደሓን ንዓድና ኣይትስደዱና እምበር፣ ናብ ካልእ ኩሉ ስደዱና። እሞ ኒጀር ክንሰደኩም፣ ሕራይ ስደዱና። ብፍሉይ ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ ቧ፣ ያ ወዲ ጋሽ፣ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ ገለ ብለኒ። ቧ፣ ኣነ ኸኣ ማዕበል ክመጻና ክእል ገለ ክእል፣ ደሓን በልና ገለ ኢለ ይሕዝዮ። ይሕዞ ሕጂ፣ ክትብገስ ከለኻ ኖርማል እዩ። ወላ ሓንቲ ጸገም የብሉን። ኣብዚ ድበጽሓካ እኮ። ግን እቲ ማዕበል እዩ ድምለሰካ። እወ። እቲ ማዕበል ምስ ተመለሰ ከዓ ይውሕጠካ ማለት እዩ። ቁሩብ ትብግስ ምስ ኣበልና ማዕበል ውሒጥና። ከም ገለ ኢለ ወፂና ብሓንሳእ ኪድ ምስ በልና እውን ከይዱ እቲ ማዕበል። ከምዚ እንዳበለ ሓፂር እያ ነይራ፣ ብድሕሪ መፂኡ ማዕበል ይድብድበና። ኣጋጣሚ ከዓ ክልተ ሰባት ነይሮም፣ ሕጂ እኳ ስሞም ክርስዖ ደልየ። ንሶም ከዓ ብኡ ተዋሊኦም ኣጋጣሚ እቲ ማዕበል ዝፀፍዖም ስለ ዝነበሩ ናባይ መፁ። ንዓይ ክረዶም ኢሎም ማለት እዩ። ሰለስተ ሰባት ኮይኖም ኣለዉ። ኣነ ራብዓይ። ሰለስቲኦም ንዓይ ይሕዙኒ። ኩሉ ሰብ ዝፈልጦ ሓደ ነገር ኣሎ። ኣብ ቀላይ ኣብ ማይ ዘይክእል ሰብ ሰብ ድሕሪ ተሒዝካ ሒዝካ ኣይፍንወካን እዩ። ወላ ሓንቲ ክንገብር ኣይከኣልና። ብሓንሳብ ንጥሕል፣ ብሓንሳብ ንወፅእ። ብሓንሳብ ንጥሕል፣ ብሓንሳብ ንወፅእ። ብሓንሳብ ንጥሕል፣ ብሓንሳብ ንወፅእ። ካልእ ሰባት በዚ ይጭነቑ ህልው እዮም። ኣነ ግን ወላ ሓደ ዝርእዮ ነገር ኣይነበረን። ከመይ ኢልካ እሞ ክትርኢ? ያ፣ ሕጂ፣ ምናልባት ኣነ ሰብ ክሞት ከሎ ብህይወተይ ርእየ ኣይፈልጥን እየ ቅድሚኡ። ወላ ኣነ ከማን እንዳሞትኩ ከለኹስ ይፍለጠኒ ነይሩ። ይመውት ድየ ዘለኹ? ንኸይድ ኢና ዘለና፣ ምኽንያቱ ጨው እዩ እቲ ማይ፣ ይሰቲ እየ ዘለኹ ምስኦም። ሕጂ ዝከረኒ ተዳኺሞም ክፍንዉኒ፣ ተዳኺሞም ፈንዮምኒ። ናይ ብሓቂ እዩ፣ ስታይ ዝትንክፈካ እዩ። ብዓይነይ ክሞቱ ማለት እዩ። ሰለስቲኦም ዓፍራ ከውፅኡ ክሞቱ ርእዮም። ኣነ ከዓ ክመውት እየ፣ መይተ እየ ማለት እዩ ገለ ኢለ ወዲቐ። ኣይርዳእካን እዩ ኣምላኽ ኣለኻ ተይልካ። ከም ገለ ኢሉ እቲ ማዕበል ጨንጒዑ የውፃኒ እሞ ከምዚ ኢለ ሓፈፈፍ ተበልኩስ እግረይ ረጊፀ ኣብ መሬት ማለት እዩ። ሕጂ ብኣፍንጫይን ብኣፈይን እየ ማይ ኣውፅአ። ግን ኣነ ይርዳእኒ እዩ ዘሎ፣ እንታይ ይገብር ኣለኹ፣ እንታይ እዩ እዚ፣ ከመይ ኢለ ኣነ ወፂአ ኣለኹ ናይ ብሓቂ ድዩ ገለ ኢለ ክወፅእ ሽዑ ማይ፣ ሶሪ፣ ማይ ካብ ኣፍንጫይ ብዙሕ ምስ ኣውፃእኹ፣ ብኣፈይ ምስ ኣውፃእኹ፣ ሓንሳብ ፀሓይ ንፋስ ሃሪሙኒ ተረጋጊዐ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድንኩልና ርእየዮ፣ ስኽራን ርእየዮ፣ ምጥሪ ርእየዮ፣ ሴጋ ርእየዮ፣ ሽግር ርእየዮ፣ ማህረምቲ ካራ ርእየዮ። You know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእየዮ ተመሊሰ፣ ሲና ርእየዮ፣ ሊብያ ርእየዮ፣ ኩሉ ርእየዮ። ኤውሮጳ ርእየዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብለካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በፂሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ? ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ? ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹም ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። ናይ ዲኻ? እወ፣ ንዓኺ እንታይ ደኣ፣ እንዳጸዋዕኹ ደኣ እስኪ ክትሓልፊ። እንዶ ክሰምዓካ። ኣፍቂረኪ። ሃ? ቴማዕሲ ወደይ። መን እዩ ሽምካ ሽኮሪና? ኤስሮም እንዲ ሽመይ፣ ግን ቀንዲ ሽመይሲ ፍቕሪ ልቢ ምሽ ኣለኪ። ቴማዕሲ ወደይ። እየ ደኣ ብኸመይ ፍቕሪ ኢሎምኻ? ዋ፣ ንዝረኣኽዋ ስለ ዘፍቅራ። ምሽ ኣለኪ ጽብቕቲ ጓል ከማኺ ዓይነት ምጭውቲ ጓል ተርእየ ናይ ግድን ከፍቅራ ኣለኒ። እዋይ፣ መስሓቕ ኢኻ ትመስል። ስእልካ እስከ። ዋ፣ ኣበይ ገዲፍክና ክትከዲ? ኣብዚ ጠጠው ኢለ ከለኹ ኬፍ ደይብሉ ዋላ ሰብ ድርእየና ገለስ። ኣታ ቆልዓ ስነ ስርዓት ግበር፣ ጥዑይ ድዩ? ቴሌፎንካ ሃብና ካልእ ትረፍሲ ዋላ ብቴክስት ገለ። ቴሌፎንካ ኣላትካ? ኦ፣ ኣቲ ካልእ ኮይነ እምበር ሓሪፍ እኮ እያ ደይቱ። እስከ ሕልፈኒ፣ ጉዳይ ትምህርትኻ ግበር፣ ሕራይ? ጭፍሉቕ። ነግናግ። ሴንካ ከዓ ደቅስ፣ ሕራይ? እው። ኣምላኽሲ ሂቡ በቃ ሂብኪ። ዕድለኛ ኢኺ። ብጣዕሚ ኣምላኽ ሂብኪ። መርኣነ ሰምጣ ኾኹን ንዓኺ። ከምታ ተማሃንዱ ቁልዕ ኣይብለክን። ገጃፍ ንዓኮር ኣይፈቱን ኣነ። እሞ እንታይ ገብረ? ገጃፍ ንዓኮር ከረዳእኪ ናይጀርያ ዝለመደት እያ። ብናተይ ገጃፍ ንዓኮር ዝበሃል ኣይተድልየኒ ኣነ። ቀጣን። ክንድዚኣ በቃ ክንድዛ ሰለፈይ ትኸውን ንዓኮራ። ወላ ንዓኮራ ይሃልዋ። ሶፍቲ፣ ወላ ሶፍቲ ትኹን። ቀጣን ጓል ትፈቱ ኣነ። እሞ እዘን ገጀፍቲ ንዓኮረን ከፊኽናና ኣለኽን ኣብዚ ሕጂ ግዜ። እዘን ገጀፍቲ ንዓኮረን በቃ ከፊኽናና ኣለኽን። ዘይበሰለ መግቢ ክትበልዓ ወላ ሓደ ነገር በቃ ንዓኮርክን ጎጊጁ ማሸን ለሚትክን ተኣንገብረክን። ዕድለይ እዚ ወዲ ብጣዕሚ በቃ ኣብ ሽግር እዩ ነይሩ እያ። ዓብዪ ሕማም ይኸድሉ። እዚ ወዲ ብጣዕሚ ልቢ የድለካ ኣሎ። ጭንቀት ነይርዎ እዩ ንባዕሉ እያ። ኳዓ ቆዳትሉ። እሞ ራእየ ክብረተይ፣ እንኳዕ ከማን ኣይወለደት ኣይበለት ከረዳእካ። ዓለም ሙሉእ ከ ፈሊጥዋ እዩ። ነብሳ ኣዋሪዳ፣ ስድራ ኣይሕስራ፣ ቤተሰብ ኣይሕስራ፣ ዓሌታ ኣይሕሲራ። እዚኣስ መን ዓይኒ ሓበሻ ይቐርባ ሕጂ? ዓይኒ ሓበሻ እዩ ምስዚኣ ክነብር ክኸይድ። እቲ ናይጀርያ ኸኒ ክቕጽል ምሳ ትፈበለይ ንዓይ። ክልተ መዓልቲ ገብርን ካብ ሕጂ ራእይዎ። ክልተ መዓልቲ እቲ ናይጀርያ ገብርን። ፋኪ ክብላ እዩ። ኪድ የለ እምበር ክብላ እዩ። ወዲእኻ። ወዲእኻ ኣለኻ። ኪድ ባዕልኻ ትፈልጣ ክብላ እዩ። ኣብ ዝሓፀረ ግዜ። ኢናፍ። ዝኾነ ሰብ ሽዑ ክገብራ እዩ። በቃ። ዘኽብራ ሰብ የለን። ዝኾነ ሓበሻ ገብራ እዩ፣ ኦሮማ ገብራ እዩ፣ ገላ ገብራ እዩ። በቃ ንሃቦም ኣይንኽላ እዮም። ወዲኣ ኣላ፣ ነብሳ ኣባላሻ ኣላ ኣብ ኩሉ ግዜ። ንሃቦም ኣይንኽላ እዮም። ኣብኡ ትገፊሓ በቃ ማህፀና ህልም ግብል እዩ። ክትወልድ ኣይትኽእል፣ ገላ ኣይትኽእል። በቃ ብገና ክትፅለ ኢላ ክትዓቢ ድያ ክትጓሓፍ እያ። በቃ ከምዚኣ ገርኩም ናብ ሜዳ ውርድወን። ከምዛ ናይ ዝወዲ ገርኩም ዝኾነ ነገር ከረዳእካ፣ ከምዛ ናይ ዝወዲ ገርኩም ሜዳ ተውፅወን። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈፀጋ ኣለዎ እየን ድብለን በራሕ። ወ መዓት ገበታ ፈፀጋ እዮም ድብልወን። ገርመክ። ዝራእቲ ናተይ። ክትፍጠር ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳይ መግበሪ። ቅርብ በል ናባይ ዝራእተይ። ፈሪሄ፣ ወላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ተሰዓመኒ። ክሳይ መግበሪ። እንታይ ማዕረይ? እቲ ኣብቲ ናትከ ዘለ ቲክቶክ ባ እለዮ ትስእሊ ኩሉ። ስደደለይ ትኽኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። መጀመርታ እኮ ኣብ ፍቕሪ ከለኻ ኩሉ ኣይረኣየካን እዩ። እቲ ቀጢን ከም ሓፊስ፣ እቲ ሕማቕ ጠባይ ከም ጽቡቕ፣ ኩሉ ኢኻ ትሽፍኖ ፍቕሪ ስለ ዘሎ እዩ። ፍቕሪ ድማኒ ከም ቆልዓ ምክንኻን ይደሊ። ፍቕሪ ከም ተኽሊ ምክንኻን ይደሊ። እንተ ደኣ ደይተኸናኺንካዮ ክሓርር እዩ። እቲ ቆልዓ ኸ ክጉዳእ እዩ። ስለዚ እንተ ደኣ እቲ ፍቕሪ ተወዲኡ ምልክቱ እንታይ ድዩ? ጌጋ ተናዲ። ከምዚ ማለት እኮ እዩ። እቲ ቀደም ትሽፍኖ ነበርካ። ከምዚ እንተኾነ ኸ ምጽዋር ጠፍእ፣ ጣዕሳ ክፋለጥ በርን መውጽኢ ትደሊ፣ መህደሚ ትደሊ፣ ናይ ሴክስ፣ ናይ ግብረ ስጋ ሸውሃት ትጠፍእ፣ ምትሕቑቓፍ ይቕንስ፣ ምትሕግጋዝ፣ እቲ ሰሓቕ ከም ቀደም ዘይጠቅም ዘስሕቐካ ዝነበረ፣ ሙሉእ ለይቲ ከተዕልል ክትስሕቕ ትሓድር ዝነበርካ፣ እቲ ዕላል ጠፍኣካ፣ ምስ ሰብ ከለኻ በይንኻ ይስምዓካ፣ ምስጢር ትተሓባባእ። እዚ እንታይ እዩ? እቲ ፍቕሪ ጨኑ ኣሎ። ንምንታይ? ድኹዒ ውሒድካ፣ ማይ ኣውሒድካሉ፣ ሓርር ኣሎ። ፍቕሪ እውን ሓራራ እዩ። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ ኢና። ብጣዕሚ ኩሉ ግደፍዮ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ፣ እሱ ማንም ዝፈልጦ እዩ። ብዘይብኡ ኣነ እንታይ ኮይነ መሲልኪ ናብ ቴራፒስት ደየድልየኒ? ቢኮዝ፣ ኣብዚ ዓድና፣ ኣብዚ ኤርትራስ ኣነ ዝኾነ ገዛ ኣትየስ፣ ሓንቲ ኣደ ኤርትራዊት ኣደስ፣ "ውይ ወደይ፣ ወይስ ተኾፈል፣ እቲ ፍቕሪ ትልግሶ። ሓወይ ንዓ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሰየርካ ኣላ፣ ከምዚኣ።" ባዕሎም እቲ ህዝቢ ባዕሉ ቴራፒ ድበካ። ዳትስ ዋይ ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ እሞ ከድልየና እዩ? ባዕልና ተጠምየ ገዛ ክመጽእ ድሕር ዝበልዕ ኮይነ፣ እንተኾይነ ጭነቓት፣ ብዛዕባ ጥሜት እንዳሰኻ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ፣ ገለ ድየ፣ ገለ ከዓ ኣብኡ ኣይበጽሕን እየ ዘለኹ። ትሕብሕብኒ ኢኺ። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ እዩ ዘይምልከተካ? ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስደዶም ደቂ ዓዲ፣ ደቂ ዓድኻ ኣለዉ ድዮም? ነለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርኸብዎ ንመሓረ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውጹ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ እንታይ ንዓ ክነግረካ? ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጽኣዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጽሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ዝበለ ቃል። እንታይ? ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ወዲ እዛ ሚኒዋነ፣ ሚኒዋነ ክትሰርሕ መጺኻ ትኸውን። ኣንታ ናተይሲ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋነ ክትሰርሕ መጺኻ ትኸውን። ዕቡጥ ወል ዕቡጥ። ኣንጭዋ። ንዓይ ፈጠን። ሙትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ኣኽላ፣ ኣኽላ። ወዲ ሚሊሻ ስርናይ። እምበኣርከስ ናይ ሎሚ ተወዳዳሪና ኪንግ ፋጨ እዩ። ዎ፣ ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ ፋጨ፣ ፋጨ። ክትመውት ኢኻ ፋጨ፣ ግደፍ። የቐኔለይ፣ የቐኔለይ ጀማዓ፣ ሞራልኩም ጥራሕ ኣክሊ። ቴንኪዩ፣ ቴንኪዩ፣ ቴንኪዩ። ኣትሑዙለይ ወላ ኣትሑዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ እስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክት፣ እቲ ሕጊ ትፈልጥዎ ኢኹም፣ ዘረባ ኢለ። እወ፣ እወ፣ በጃኻ ኢለካ፣ እስኻ ኢኻ ዘረባ ተብዝሕ ዘለኻ። ኣሰልቺኹምና እኮ። ብኦቨርታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ጌሩ ክድረዝ ኣለዎ። ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩላ በሎም በጃኻ ኢለካ። ንዓስከ እስኻ በጃኻ ኢለካ፣ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራኻ፣ ሓደራኻ በጃኻ ኢለካ። ኣብታ ፍረ ነፍሰይ እንዲኻ ዳተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራኻ ፋጭ ዓርከይ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቱ ክጉልብጥ እሞ ተጠወባ ናብቲ ሓደ እኮ ኣይትኾን። እወ ሓቅኻ። ከልዮ ጥራሕ ሎማዓንቲ ክሽርሽሮ እየ ተማም ገይረ። ራእይን፣ ራእይን። ክሽርሽሮ እየ ተማም ገይረ ከልዮ ጥራሕ። ሸይፎ፣ ሸይፎ። ኣጻሪሉ እዚ ፕሮፌሽናል ኣይኮነን። ተሸርሽር። ሸይፎ ነጊረካ እንዴ። ነጊረካ እንዴ ከልየኒ ጥራሕ። ከልዮ፣ ከልዮ። ሄ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ፣ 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 ቅረብ ዝዓርኪ። ቅረብ፣ ቅረብ፣ ቅረብ። የለን፣ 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። እዚ ዝዓርኪ ኣይፈገድካን ዲኻ? ኣይፈገደን፣ ኣይፈገደን፣ ኣይፈገደን። እስከ፣ እስከ፣ ኣታ ኣይተሰልችወኒ፣ ኣታ በለኒ። ኣታ የለን፣ ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው! ፋጨ ሞይቱ፣ ፋጨ ሸይኑ ኣሎ መስለኒ፣ ሸይኑ። መብራት ወልዑለይ፣ መብራት። ኣሎ ኣብቲ ዘለዎ ንህይወት ኣብ ዘይምህላዋ፣ ንሎሚ እናተቓለሳ ንጽባሕ ዘማዕድዋ። ምንባር እኮ ምብላዕ ምስታይ ጥራይ ኣይኮነን፣ ምንባር እኮ ምፍቓርን ምግያጽን ጥራይ ኣይኮነን። ምንባር እኮ ብዙሕ እዩ ትርጉሙ፣ ነቲ ንስኻ ብንስኻ ምርኣይ ዓለሙ። ክንደይ ሃብታም ኣሎ ዘይዕጉብ ብነብሱ፣ ንሓጎስ ድኻታት ርእዩ ዝንቕንቕ ርእሱ። ምስ ገንዘቡ ደስታ ስኢኑ ኮለል ምስ በለ፣ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ። ምቕያሕ ምግጃፍ ኣይኮነን እኮ እቲ ነገር፣ ኤሮጳ ኣሜሪካ እዩ ዝቕመጥ ኣይኮነን ቁም ነገር። ኮንካ ዶ ከምቲ ትደልዮ ተንበድብዶ፣ እቲ ሃገር ዘይኮነስ እቲ ርእስኻ በጺሕካዮ ዶ? ከምቲ ኣብ ውድድር ዝተኸተተ ዲኻ ከምኡ? ከምቲ ቃሕትኡ ገዲፉ ዝጥምት ቃሕታ ከባቢኡ፣ ከምቲ ሓድሽ ክዳን ገይሩ ሓድሽ ዝጥምት፣ ከምቲ ጥዒሙኒ ኣሎ ረኣየኒ እናበለ ዝህውትት። በቃ፣ ከምቲ ንኹሉ ዝደሊ ክመርሖ፣ ጫማ ገይሩ ኣብ ጥቓ ጫማ ዘይብሎም ክረአ ዝብርሆ። ከምኡ ዲኻ? 20 ዓመት ገይረ ኢልካ ሰብ ዓዲምካ ኣይትዕበድ። ካብቲ ዝተዋህበኒ 20 ኣጉዲለ ኢልካ ኣብ ጉያ ጽመድ። ከምቲ ንስኻ ብዕድል ተኸቢብካ ሒሽካ ዘሎ፣ ነዚ ናትካ ስኢኑ ናብራ ጨውይዎ ብውሽጡ ዝነብዕ ኣሎ። ካብ ሰብ ኢኻ ተወሊድካ፣ ግን መን ሰብ ጥራይ ውለድ ኢልካ? ዕላማ ጠነስ ተንከባለል፣ ሽዑ ሰብ ዘይኮነ ራኢ ክትገላገል እያ ትብል። እዛ በዓል ሓዳር ገለ ኮንካ ኢኻ ከዓ ትስምዓኒ። ቃል ኪዳን የብለይን። ከምኡ ኢለ እውን ኣየዕለልኩኽን። ንምንታይ ደኣ ትሓትኒ ኣላ? ዶ መርዓ ዋላ ቃል ኪዳን ዝበሃል ነገር ኣሎ እዩ? ተኸርሸም ከሎ? ጽቡቕ ኣለኺ። ኣነ ሰበይቲ የብለይን፣ ዓርኪ እውን የብለይን። እስከ ብዛዕባኺ ኣዕልልኒ። ዓርኪ ነይሩኒ። ተባኢስኩም? ኣይ፣ ገዲፈዮ። ባዕልኺ? እዋ፣ ብዛዕባ ነብሱ ጥራይ እዩ ዝሓስብ። ብዛዕባይ ወላ ሓንቲ ነገር ኣይሓስብን እዩ። ሓዳር፣ መርዓ ዝበሃል ነገር ብጣዕሚ እዩ ዘፍርሖ። ከመይ ማለት? ፎብያ ማለትኪ ድዩ? እወ በቃ፣ ሓዳርን መርዓን ዝበሃሉ ነገራት ኣይድግፎምን እዩ። ንስምዒታቱ፣ ንዕግበቱ ጥራይ ኢሉ እዩ ዝነብር። ንሱ እዩ ቀንዲ መፈላለይኹም? ካብዚ ዝዓቢ መፈላለዪ ኣሎ ድዩ? ማለተይ ኣየፍቅረክን ድዩ ነይሩ? ንምንታይ ከ ኣቢኪ? እንዴ? ብዘይ ርክብ ከ ክትጸንሑ ኣይከኣልኩምን? እንታይ እሞ ክብለካ እየ? ክርድኡኒ ዘይክእሉ ምኽንያታት ብዙሕ ነገር የምጽኣለይ ነይሩ። ባይ ዘ ወይ፣ ልዕለይ ንስኺ ትፈልጥዮ። ዝሕሸኪ ከም ዝወሰንኪ ከኣ ርግጸኛ እየ። ተደጋጊሙኒ። ግን ኣዝየ እየ ዘፍቅሮ ነይረ። ንሱ እውን የፍቅረኒ። ግን ክውስን ኣለኒ። ንዓኺ ትመስል ሽኮሪና ቆልዓ ረኺቡ ክወልድ ነይርዎ። ክገርመኪ ዓርኪ ነይራትኒ። ከምዚ ናትኪ ተመሳሳሊ እዩ ነይሩ። ተፈላሊና። ምውላድ ኣብያትካ ማለት ድዩ? ቃል ኪዳን ክገብረልኪ፣ ፍረ ብርክና ንሕቆፍ፣ ኣነ ድማ ዝኣክል ስራሕ ኣለኒ ከነባብረኪ ኢለያ። ኣበደን ኢላ። እንታይ? ኣብያትካ? ኣቕቢጻ። እዋይ፣ ኣንተ እንታይ መዓት እዩ? ገለን ብማይ፣ ገለን ሰኣን ማይ ድዩ ዝተባህለ? በስመ ኣብ። ይገርመኪ፣ ናይ ዓለም ነገር ግርምቢጥ እዩ። ሓደ ዓይነት ድሌትን ስምዒትን ዘለዎም ሰባት ድማ በፍጹም እዮም ዘይራኸቡ። ኣነ ግን ግዜ ንእስነተይ ብኸንቱ ከሕልፎ ስለ ዘይደሊ፣ ከምዚ ዓይነት ውሳነ ክውስን ኣለኒ። ጽቡቕ ኣለኺ። ካብ ኣብ ኳና ምጽጋዕ ምእላይ እዩ። ውሳኔኺ ኣይጸላእኩን። ስማዕ እሞ፣ ሕጂ ምስኣ ተፈላሊኹም ዲኹም ዋላስ ብሓንሳብ ኣለኹም? ተፈላሊና እወ። ክሳብ ሕጂ እሞ ከመይ ገይረ ከጽንሓ? ደሓር ከኣ ዝኾነካ ሰብ እኮ ፍሉጥ እዩ። ከመይ? ከመይ ማለት? መኽሰብ ናይ ዓለም እኮ ውላድ እዩ። እዚ ዶ ኣይኮነን? ክሓተካ ኣለኹ። ዓርኪ ነይራትካ ዶ? ዋና ብዙሓት ነይርና ዋና እዩ። ምናልባት ምስ ዕድመይ ርኢኺ ገለ ከምዚ ምስ ብዙሓት ኣዋልድ ዝዞር ክኸውን ክስምዓኪ ክኽእል ይኸውን። ሓቂ ሓይሽ ግን ኣነ ብዓይኒ ፍቕሪ ዝተጓዓዝክዋ ሰብ ምስ ሓንቲ ጥራሕ። ንሳ ኸኣ ብሰዓት እዚ ብህይወት የላን፣ መኽሰብ ትበሃል። ምስ ናይ ልዋም ተመሳሳሊ ዓይነት ህይወት ዘለዋ እያ። ከምዚ መርዓ መንቀጽ ደም ገለ ዝበሃል ኣርእስቲ ምስ ተላዕለ ክትቅበሎ ስለ ዘይከኣለት ቀቲሎማ። እዋ፣ ልዋም ኣዕሊላትኒ ነይራ። ተዘይተጋግየ ከማን ንዓኣ ካብ ከምዚ ተበጊስካ ኢኻ ክትሕግዛ ወሲንካ ምሽ? እወ፣ ንልዋም ኣብቲ ፈለማ ብስራሕ እንዲና ተራኺብና፣ ሌላና ብስራሕ እዩ። ድሕሪኡ ግን ብዙሕ ምስ ኣዕለልና፣ ምስ ናይ መኽሰብ ተመሳሳሊ ዓይነት ህይወት ርእየላ። ከምዚ በቃ መኽሰብ ብመንፈስ መጺኣ ግድነት ክትሕግዛ ኣለካ፣ ደመይ ከተንቅጾ ኣለካ ገለ ትብለኒ ዘላ ኮይኑ ተሰሚዕኒ። ምኽንያቱ እዚ መርዓ መንቀጽ ደም ገለ ዝበሃል ነገር ብዙሕ ቁስሊ ስለ ዝገደፈለይ ብዘይ ቀልዓለም ክሕግዛ ተበጊሰ። ሓቅኻ፣ ጽቡቕ ተበግሶ ኢኻ ወሲድካ። ግን ከምዚ ክትሕግዝ ኢልካ ካብ ተበገስካ፣ ልዋም ጥራይ ዘይኮነት፣ ብዙሓት ከምኡ ጸገማት ዘለወን፣ ኣብ ገዝአን ሓቢኦንኦ ዘለዋ ስለ ዘይሰኣና፣ ንዝምልከቶ ኣካል ክትተሓባበር እዩ ዝሓይሽ፣ ተዘይተጋግየ። እወ፣ ዝምልከቶ ኣካል ኣሎ እንድዩ። ግና ንስኻ ኸኣ ብዓቕምኻ ገለ ክገብር ኣለኒ ኢልካ ትሓስብ። ብኣብ ከባቢኻ ዘሎ ብትፈልጦ ዛንታታት ኢኻ ክትሕግዝ ትብገስ። ኣነ ኸኣ እዚ ናይ ልዋም ዛንታ ምስ መጸኒ ብዘይ ቀልዓለም ክሕግዛ ተበጊሰ እየ። እንተሓሰብክዎ ግን ንሓንቲ ልዋም ከማን ክሕግዝ ክንድዚ ገልጠምጠም ዘሕለፍኩ ናይ ብዙሓት ሰባት ጉዳይ እንተዝሕዝ እሞ ዘይከኣል ነገር እዩ። ምኽንያቱ ብባጀት በልዮ፣ ብግዜ፣ ብኹሉ ዘይከኣል ነገር እዩ። ስለ ዘልዓልናዮ እምበር ብውልቂ ክግበር ዝኽእል ነገር እኮ ኣይኮነን። ብኸምዚ ተበጊሱ ዝምልከቶ ኣካል ተሃልዩ ግን ምስኡ ክትተሓባበር እቲ ዝሓይሽ ነገር። እወ፣ ብዓብዪ እኮ ሕጊ ኣሎ። ኣብ ትሕቲ ሕጊ ግን ኣብ ቦታ ንመን ኢኻ ትጸፍዖ? ፈንወኒ። ይህረመኒ፣ ይህረመኒ። እንታይ ምልከተካ ኣፍቃሪ እዩ ንዓይ? ንዛረብ ኩሪ። ደሓን፣ ደሓን ግደፍ፣ ንስኻ ታልየሉ። ኮፍ እስከ። ሰመይ በቃ ሕራይ ተጋጊ። ኣይትሓዘለይ። ዝኾነ ከይትብሊ ሕጂ ከይቀትለኪ። እሞ ሕራይ ናበይ ኢና? ገዛ። ብሓንሳብ ዘይኮናን ክንሓድር። እንታይ ዲኺ? ብሓንሳብ ክንሓድር። ከምኡ ትሕሰብዮ። ወያል። እታ ሰመይ እሞ ተጋግየ ምሽ ኢለካ በቃ። በጃኻ። ይሰድለኪ። ኣብዚ ባንሽ ኮፍ ኢለ። ብናይ መን ገንዘብ ደኣ እሞ ትሓድሪ? ናይ ክላስ ደኣ ከፍሉ ሓራይ። ኣብቲ ክላስኪ ኣይነውርድና። ዶስ ዋላ ንደቅስ ጥራይ ክደለ። ዋላ ቁሩብ ድዩ መታኾሲ ዘይብልካ? ኣቲ ርዳእኪ ድዩ? ክታኾስ እኳ ዘይደለኹ። ክትኩስ ግን ደሊኻ። ኣታ እንታይ ትብል ዘላ እዚኣ? ኣቲ ግደፍኒ እስከ ዘይጨንቕኒ። ብሓንሳብ ኢና ንሓድር። ሰልዲ ስለ ዘይብልኪ ኣይትሕሰብዮ እብለኪ ኣለኹ። ኣለም ደሓን በቃ። ክንደይ ኣለኪ? ክንደይ ዝኣኽለኒ? ጎደሎ 1000 ክኸውን የብሉን። 900። እሞ ሕማቕ ኣለኺ። ጎደሎ 1000 እብለኪ ኣለኹ። ኣንታ እሞ ዋላ 100 ዲኻ ክትምልእ ዘይትኽእል? ስለ ዘይክእል ዘይኮንኩሲ ስለ ዘይደለኹ እየ። ውይ፣ ሕጅስ ማራ ደልየንካ፣ እንታይ ገይረካ? ዋላ ሓንቲ። ኣነ ገዛ ክኸይድ ደልየ፣ ንስኻ ምሳይ ክትሓድር ደሊኻ። እወ፣ በቃ ምሳይ ክትሓድር። እሞ ንዓባ፣ ምስ ሓንቲ ጎደሎ 1000 ሰልዲ ዘለዋ ጓል ካብ ማሙቕ ገዛይ፣ ነብሪ ነብሩ ከቦርታይ፣ ገለ እሱታት ገዲፈ ክወፅእ ኣይደለኹን፣ ክሓድር ኣይደለኹን። Peace out. 1000 ክሳዕ ወጋሕታ እኹል እዩ። ድሕሪኡ ኸ? ካብኡ ከም ዓቕምኺ እዩ። ልዕሊ ተለኪ ካብ ሓንሳብ ንውዕል። ውይ፣ በቃ ሓራይ። Facebook. Hi, ኣቤለይ። How are you? ኣቤለይ። ኣይፈለጥኩን፣ መን ክብል? I'm your Hannah. Honey, are you okay? ሃና፣ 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 ሃና። ሃና ኣሜሪካ? Yeah, sweetie. ሃና ኣሜሪካ። እታ ዝሰደድካለይ ስእሊ ምስ ረኣኹኻ፣ ልክዕ ጃስ ኣይተቐየርካንን። ኣለልየካ። ንስኺ ግን ምስታ ዝሰደድክለይ ጻዕዳን ጸሊምን ናይ ዘበን ፈርዖን ስእልኺ ብወላ ሓንቲ ኢኺ ዘይትመሳሰሊ። No, it's not ናይ ዘበን ፈርዖን። እሳ ናይ ሻሙናይ ክፍሊ ተማሃሪት ከለኹ ተሰኣልክዋ እያ። ክፈትዋ መዓት እየ። ዘስዋ ኢኻ ሰዲደልካ። ኣነ እውን ልክዕ ከማኺ እየ። ናይ ቀደም ስእልኺ ጥራይ እየ ዝፈትዎ። ኣቤለይ፣ ናይ ሕጂ ኸ? ንሱ ንፋዘረይ ከነርእዮ ኢና። ፋዘረይ ብጣዕሚ ክሕብየኪ እዩ። It's good! Fantastic! ንኽንማርዖ ክፈቕዱልና እዮም ማለት እዩ፣ ኣቤለይ። ኣቲ ፋዘረይ እኮ ምርዑው እዩ። ማለተይሲ፣ ማዘረይ፣ ኣደይ፣ ኣደይ ሰበይቲ እያ። So what? ኣነ እኮ ንዓኻ እምበር ንዕኦም ኣይኮንኩን ክምርዖ። ንዓይ ክትምርዓዊ? ንሕና ናትና ንገብር፣ ንሶም ናቶም ኣለዎም። ኣታ ውይ ዶ ክብል? ኣቤለይ፣ ጸገም ዝበሃል የለን። ናይ ገንዘብ ተኾንካ ኣነ ባዕለይ ክሽፍኖ እየ። ኦኬ? ከይትደግሚ፣ ከይትደግሚያ እዛ ዘረባ፣ ካልእ ሰብ ከይሰምዓኪ ከይትደግሚ። ዋይ፣ ዋይ ዘይደግማ? You are my fiancé, okay? ንስኻ እኮ ሕጹየይ ኢኻ ንዓይ። ይደግማን ፈረቓን። ኮይነ። ጌና ብርኩ ዘይደልደለ ህፃን ትምርዓዊ ኣለኺ ኢሎም ከይኣስሩኺ ከይትደግሚያ እዛ ዘረባ። እዚ ዘለኒ 14 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? 14 ሚልዮን ዶላር እኳ እዩ ዘለና ኣነ። እ? ጣኒቆ እንተሞተ ሕጅስ ብጀካ ግጥሙ እንታይ ክገድፈላ እዩ ነዛ ዓለም? ወላ ሓንቲ። ጣኒቆ ዓርከይ ሕጂ ግጥሚ ጥራሕ እዩ ዘለዎ። ግጥሚ እንዳገጠመ ከሎ ክትኮስ እያ፣ መፂኦም በጠር ከብልዎ እዮም፣ ንዓዲ ዝገይሩ ክኸይድ። እዞም 14 ሚልዮን ዘለና እንታይ ክንከውን ኢና ሕጂ? ሕጂ እሱ እዩ ዘተሓሳስበና ዘሎ እምበር፣ በዓል ጣኒቆ ዳደ ያ ወረቐት ዝተጻሕፈ ግጥሚ እዩ። ዋላ ምስኦም ሒዞሞም ክኸዱ ይኽእሉ እዮም ንሰማይ፣ እንታይ ከይህልዎ ኢልካ ኢኻ? ጣኒቆ ሲ ብጀካ ጥዑማት ግጥምታት ኣለውኦ፣ ካልእ ወላ ሓንቲ። ተረዲእኩም ኣለኹም? ሕጂ እንታይ ክንገብር ኢና መሲልኩም? ናብዚ ታሕቲ ምእታው ኣይትሕመቑ ኢኹም ክብለኩም ኢለ። ኤሪትሪን ኣብ ኤሮጳ እንዳተቐመጥካ ናይ ኤሮጳ ኲናትሲ ከምዚ ዘይትንክፈካ እዩ ዝመስለካ ዘሎ። ዘይትንክፈካ እዩ ዝመስለካ፣ ምሽ? በቃ በይንኻ፣ በይንኻ ዓለም ኢኻ ትነብር። ቧ፣ ከም ዘለኻ ምግብ ሕዛ ንዓ። ሕዛ፣ ላዕለዋይ ቤት ፍርዲ ሞኒካይት ሓራካይት ኣፍቂደልካ ኣለኹ። ንዓ ኣትሕዛ፣ ጽብቕቲ ሕጸባ ዝስተ ጓል ትግራይ ከላትካ እዚኣ መንነታ ይፍለጥ። ሓንሳብ መለይ ትሕዝ፣ ሓንሳብ ናብትን ናብትን ትብል። TDF ድድግፍካ ኣይደልን እየ። ከይዲ እሞ ሸንክት ጥቅሲ። ሸንክት ጥቅ ረቂስኪ፣ ታቶ ተወቂጥኪ ትኸዲ። በቃ ብታቶ ተፋኒኺ ኣለኺ። ቀሊል መስልክ TDF፣ ቀሊል መስልክ ትግራዋይ። እ? ብሃገር ክትመጽእያ፣ ብዓዱ ክትመጽእያ። ክንዲ ሕዋት ትደነስነሰላ ሃገር ስባእኺ፣ እሞ ብኣኺ ብጭርና፣ ኣቲ ጭርና ኣፍቲ። ጥዒት እኮ ከይትኾኒ ጭርና መስፈር እከይ ዘንተ ካብ ትርኢታ። ኪዲ ቴክ ኬር። ግበሪ እቲ ቆልዓኺ። ኪዲ ዘባል ተካል ትርኢታ። ሕቃቕ ሳሚ ሕቕቕቲ ኣኽናውየኔ። ኩሉ እቲ ዝነገራኒ ተውፀልኪ ጋሕ ከይትብሊ። ወላድ ክእለይ ኢለኪ ኣለኹ ኣነ። ኣብዚኣ ገጽ ከይትበጽሕ ድሕርቺ። እቶም ብርጌድ ንሓመዱ ከዓ ትጸርፈኩም ነይራ እያ ንዓኹም ከዓ ንስኹም ከዓ መለይ ሒዛ ገለ ኢልኩም ከዓ ንስኹም ከዓ ገለ ገለ ትግበሩ ከዓ ስነ ስርዓት ግበሩ ከዓ ንስኹም። ሓፂን ዝሰጥሐኩም እያ ንዓኹም። ወላ እቲ ብርጌድ ንሓመዱና መላገጺ ኣይኮነን። በቃ ብርጌድ ንሓመዱ ብኤርትራውያን ኤርትራውያን ጥራይ ክካየድ ክኽእል ኣለዎ። ተወዲኣ። ትግራዋይ ናቱ ሒዙ። እቲ ብርጌድ ንሓመዱ ነጊረካ ኣለኹ። ኣይተሓዋውሰና ነዛ መለይ ተሓዋውሰላ ሓፂን ኣሰጥሓካ ንዓኻ። ቤተይ፣ ክልተ ደቀይ፣ ክልተ ኣወዳት፣ ሓንቲ ጓል። በቃ ኸላስ ተስፋ ምስ ሰኣኑ፣ ምስ ሓደ ወታደር ልኢኸሎም፣ ኪዱ በሎም፣ በቃ ኪዱ፣ ኣነ ከም ዘይወፅእ ኸላስ ቀቢፀ እየ። ተበጊሶም ንሊብያ 2013 ወርሒ 10 ዕለት 3 ኣብ ባሕሪ ጥሒሶም ማለት እዩ፣ መይቶም። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።